ስራሕካ ግሩም፣ ስራሕካ ግሩም፣ ስራሕካ ብሉጽ፣ ስራሕካ ብሉጽ፣ ስራሕካ ግሩም፣ ስራሕካ ግሩም፣ ስራሕካ ብሉጽ፣ ስራሕካ ብሉጽ። ኣምላኸይ ከምዚ ይብለካ ኩሉ ግዜ፣ ስራኻ ፍሉጥ፣ ስራኻ ፍሉጥ፣ ስራኻ ፍሉጥ፣ ስራኻ ፍሉጥ፣ ስራኻ ፍሉጥ። ኣምላኸይ ከምዚ ይብለካ ደጋጊመ፣ ስራኻ ግሩም፣ ስራኻ ግሩም፣ ስራኻ ግሩም፣ ስራኻ ግሩም፣ ስራኻ ግሩም። ሻሎም ሻሎም ቅዱሳን፣ ኣብ ኩሉ ኩርናዓት ዓለም እትርከቡ ሰላም ኣምላኽ ንዓኹም ይኹን። ሎሚ ኣብ ቅድሚኹም ዘለና ብምኽንያት በዓል ልደትን ሓድሽ ዓመትን ካብ ከተማ እርብሮ ኣማኑኤል ቤተ ክርስቲያን ኢና ዘለና። ተባረኹ። ደጊምና ደጋጊምና ሕጂ እውን ሰላም ኣምላኽ ንዓኹም ይኹን እናበልና፣ ኣብ ኩሉ ኩርናዓት ዓለም ኮይንኩም ነዚ መደብ ዝትከታተሉ ዘለኹም ርሑስ በዓል ሓድሽ ዓመትን በዓል ልደትን ይግበረልና። ዓመተ ሰላም፣ ዓመተ ፍቕሪ ይግበረልና እናበልና፣ ምስዞም ውልዶ ዝኾኑ መንእሰያትና፣ ምስ ወጊ ሓፍትና ኮይና ብምስጋና ነዚ መደብ እዚ ክንጅምሮ ኢና። ሻሎም። ስለዚ ዝገበረልና ኩሉ ምስጋና፣ እንታይ ኢና ከነቕርበሉ ምስጋና፣ ብዕጽፍን ድርብን ምስጋና ይግባእ ንየሱስ ጎይታና። ኣሜን። ምስጋና ንጎይታ ኢየሱስ እልል ይብል ኣሎ፣ እልል ይብል ኣሎ፣ እልል ይብል ኣሎ፣ እልል ይብል ኣሎ፣ ባህ ኢልዎ። ብዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነ፣ ክገልጾ ናትካ ፍቕሪ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነ፣ ክገልጾ ናትካ ፍቕሪ። ስለ ዝገበረልና ኩሉ ምስጋና፣ እንታይ ኢና ከነቕርበሉ ምስጋና፣ ብዕጽፍን ድርብን ምስጋና ይግባእ ንየሱስ ጎይታና። ኣሜን። ስለ ዝገበረልና ኩሉ ምስጋና፣ እንታይ ኢና ከነቕርበሉ ምስጋና፣ ብዕጽፍን ድርብን ምስጋና ይግባእ ንየሱስ ጎይታና። ኣሜን። ሻሎም ብሩኻት፣ እሞ ተመሊሰኩም ኣለኹ። ሎሚ ዘለና መደብ ምስ መንእሰያትና ኮይኑ፣ እንቋዕ ብሰላምን ብደሓንን መጻእኩም ኢልና መደብና ንጅምር። እሞ ንምልላይ ዝኣክል፣ ኤማ ሓወይ፣ ኤማ መን እዩ? ብኣኻ ክጅምር፣ ንተኸታተልትና ከኣ ከነላልዮም። ኣነ ኣማኑኤል ይበሃል፣ ኣብ ወርወሮ ድማ ይቕመጥ፣ ሕብረት ድማ ኣብ ናይ ወርወሮ ኢንተርናሽናል ቸርች ድማ ይሓብር። ዳናይት ይበሃል፣ ኣብ ኣረብሮ ነብር፣ ኣብ ሕብረት ኣማኑኤል ኢንተርናሽናል ቸርች ከኣ ይሓብር። ፊሊሞን ይበሃል፣ ኣነ ድማ ኣብ ኢማኑኤል ኢንተርናሽናል ኣረብሮ ይሓብር። ኣነ ሻሎም ይበሃል፣ ኣብ ኣረብሮ ይነብር፣ ኣብ ኣረብሮ ኢንተርናሽናል ቸርች ከኣ ይሓብር። ጳውሎስ ይበሃል፣ ኣብ ኣረብሮ ይነብር፣ ኣብ ኢማኑኤል ቸርች ከኣ ይሓብር። ሳሮን ይበሃል፣ ኣብ ኣረብሮ እቕመጥ፣ ናይ ኣረብሮ ቤተክርስትያን ከኣ ይሓብር። ኤፍሬም ይበሃል፣ ኣብ ርቡዕ ማሕበር ይሓብር፣ ኣብ ርቡዕ ድማ ተቐማጢ ርቡዕ ድማ እየ። እሰይ ይበሃል፣ ኣብ ኣረብሮ እቕመጥ፣ ኣብ ኣረብሮ ኢንተርናሽናል ቸርች ከኣ ንሓብር። ከምኡ ከኣ ምሳና ዳያና ኣለውና ከነላልዮም። ኣብርሃም ይበሃል፣ ኣብ ከተማ ኣረብሮ ነብር፣ ኣብ ኣማኑኤል ቤተክርስትያን ከኣ ይሓብር። ኣነ ኸኣ ሳምሶን ይበሃል፣ ኣብ ኣማኑኤል ቤተክርስትያን ድማ ይሓብር፣ ከተማ ኣረብሮ ኸኣ ይቕመጥ። እስከ ንእሽተይ ድሕሪ ባይታኹም ክትምስክሩልና፣ ካብ ማእከልና ፍቓደኛታት ዝኾንኩም፣ ከመይ ጌርኩም ናብ ጎይታ መጺእኩም? ኣብ ጎይታ ምስ መጻኹም ከ እቲ ፍልልይ ህይወት ምስ ጎይታን ብዘይ ጎይታን ከመይ ረኺብኩሞ? ንእሽተይ ንተኸታተልትና ከተብርሁ ዕድል ይህበኪ። ዳና ሓፍተይ ብኣኺ ክጅምር። ኣነ እኳ ደሓን እየ ምሻሎ ኣብ ክርስትና እየ ዓብየ ዝብል፣ ግን ሓደ ካብቲ ካብ ካልኦት ዝፈልየና ዝብል ግና ኣብ ትሕቲ ሃይማኖት ዘይኮነስ ኣብ ትሕቲ ሪሌሽንሽፕ ከም ንነብር ማለት እዩ። ማለት ካብቲ ካልኦት ዝፈልየና ሲ ምስ ክርስቶስ ግዜ ክነሕልፍ፣ ንክርስቶስ ድማ ከም ኣምላኽ ጥራይ ዘይኮነስ ከም ኣቦና፣ ከም ኣዴና፣ ከም ኩሉ ኮይኑ ከዕብየና ከም ዝኽእል ስለ ንኣምን ማለት እዩ። ስለ እሱ እዩ ቀንዲ ካብቲ ካብ ካልኦት ዝፈልየና ነገር። ስለ ሃይማኖት ዝብል ኣብ ትሕቲ ሕጊ ንኽንመላለስ እዩ። እግዚኣብሔር ግና ዝጽውዓና ግን ምስኡ ግዜ ንኸሕልፍ ከም መሓዙተይ ኢኹም ኢሉና ኣሎ፣ ኣዕሩኽተይ ኢኹም ኢሉና። ስለዚስ ምስኡ ኮይና ሲ ግዜ ንኽነሕልፍ፣ ምስኡ ኮይና ከም ኣቦና ክንርእዮ፣ ኣብቲ ዘድልየና ክንጽውዖ፣ ኣብዚ ኣብ ኩሉ ነገራትና ማለት እዩ። ስለ ሕጊ እንተኾይኑ ሲ፣ ኣብ ትሕቲ ሕጊ እንተኾይንካስ ንኣምላኽካ ከምቲ ዝደለኻዮስ ክትፈልጦ ኣይትኽእልን ኢኻ። ስለ ኣብ ሕጊ ደኣ እምበር ኣብ ሪሌሽንሺፕ ሞር ግዜ ትጥቀም ኢኻ ማለት እዩ። ንሕና ግና ሞር ምስ ኣምላኽ ግዜ ክንሕልፍ፣ ከም ኣቦና ኮይንና ድማ ክንሪኦ፣ እሱ እዩ ዝፈልየና ነገር ማለት እዩ። ስለ ንሕናስ ባህ ኢሉና ኢና ነገልግሎ ዘለና፣ ግዲ ኮይንና ድማ ኣይኮነን። እሱ እዩ ማለት እዩ። ብጣዕሚ ጽቡቕ ዝኾነ እሞ ብሩኻት፣ ንዓኹም ከኣ፣ ካባኹም ከኣ እስኪ ሓደ ንእሽተይ ምስክር። ኣነ እውን ድሕሪ ባይታ ክገልጽ ኮይነ፣ ናተይ ፋሚሊ ኣብ ጎይታ እዩ ነይሩ፣ ማለት ኣብ ጎይታ እዩ ዓብዩ። ኣብ ጎይታ ምዕባይ ድማ ወይ ብጎይታ ሕብረት ዘለዎም ፋሚሊ ምዕባይ ድማ ብጣዕሚ ዕድለኛ። ምክንያቱ ብፍላይ ኣብዚ ዘመን እዚ ከማና መንእሰያት ብዙሕ ዝጠፍኡ ዘለዉ፣ ኣብ ናይ ድራግን ኣብ ናይ መስተን ኣብ ናይ ዋዕዋዕን ህይወቶም ኣብ ዘይረኽብሉ ቦታ እዮም ዝርከቡ። ንሕና ግን፣ ኣነ ፐርሰናል ናተይ ክዛረብ ተኮይኑ፣ ኣብ ቤት ቀዳም ሰንበት፣ ኣብ ስሕስሕ ዝበለ ካብ ሰሙን ስጋዕ ዓርቢ እውን ኣብ ቤት ኣምላኽ ክመላለስ ከለኹ፣ ኣትሊስት ህይወተይ እውን ሴፍ ገይረ ኣለኹ። ኣብ ትሕቲ ጎይታ ምስ ኣገልገልተይ ክሓብር ከለኹ፣ ምስ ኣሕዋተይ ከማይ ዝመስሉ ኣሕዋት ክራኸብ ከለኹ፣ እሱ እዩ ናይ ብሓቂ ህይወት። እቲ ጎይታ ዝሃበኒ ህይወት ድማ እሱ እዩ። ምስ ኣሕዋተይ ክነብር፣ ከምኡውን ብዙሓት ኣዕሩኽ ኣለውኒ፣ ብዙሓት ዝፈትዎም ፈተውቲ ኣለውኒ። ናብዚ ጎይታ ዝዕድሞም ድማ እዚ ዕድመ እውን የቕርብ ኣሎ። ሕጂ ድማ ናብ ማይም ክንከይድ ኢና። እዞም ክልተ ግሩፕ ድማ ኣስማት ግድን መፈላለይ ክህሉ ግድነት እዩ። ስለዚ ኣስማት ተውፅኡ ኢኹም፣ ብኣኹም ክንጅምር ኢና። ቤተልሔም። ቤተልሔም። ዋው። ሕራይ። ብሩኻት ከተዳሊኹም ዲኹም? ግሩፕ ጽዮን። ጽዮን። ያ፣ ግሩፕ ቤተልሔምን ግሩፕ ጽዮንን ክወዳደሩ እዮም። ኣጆና፣ እግዚኣብሔር ክረዳና እዩ። ናብቲ መደብ ክንሰግር ኢና ማለት እዩ። ካባኹም ሓደ ሰብ ምረጹ እሞኒ፣ ካብቶም ደያኑ ከይድና ክነንብቦ ኢና። ስራሕካ ግሩም፣ ስራሕካ ግሩም፣ ስራሕካ ብሉጽ፣ ስራሕካ ብሉጽ፣ ስራሕካ ግሩም። ማይ፣ ማይ፣ ወይኒ፣ ማይ፣ ማይ፣ ጸሚኡ፣ ጸሚኡ፣ ማይ ጸሚኡ፣ ጎረሮ፣ ማይ ዝጸምአ ሰብ። ጎይታና የሱስ ክርስቶስ። ማይ ሰተየ። ማይ ሰተየ። ማይ ጸምኤ። ማይ ጸምኤ። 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 ጸምኤ በለ። ኣነ ጸምኤ። ጸሚኒ። ንስኻ ጸምኤ። ኣጆኹም፣ ቀሪብኩም ኣለኹም። ጸሚኒ። ቀሪብክለኺ። ንስኻ ጸሚእካ። ጸሚኡ። ጸሚኡ። ምጽማእ። ሳሮን ቀሪብኪ ነርኪ። ምጽማእ። ምርሓው። ሳሮን ቀሪብኪ ነርኪ። ኣጆኺ። ምጽማእ። ኣነስ፣ ኣነ፣ ንስኺ። ግዜ ኣኺላ። ንስኻ። ጸማእኩ። ሰለስተ ነጥቢ ሂቦምኩም ኣለዉ። ኣጣቕዕሎም። ካብ ሓሙሽተ። ሓንቲ ሕቶ ኣርባዕተ እያ። ኣርባዕተ እያ። ኣርባዕተ እንድያ ትሕሰብ፣ ሓንቲ ነጥቢ፣ ሓንቲ ሕቶ። ሓንቲ ነጥቢ ኣጎዲላ። እሞ ናብ ጉጅለ ጽዮን ንኸይድ ኣለና። ተዳሊኹም ዲኹም? ስራሕካ ግሩም፣ ስራሕካ ግሩም፣ ስራሕካ ብሉጽ፣ ስራሕካ ብሉጽ፣ ስራሕካ ግሩም፣ ስራሕ ጀምር። ሰኽራም፣ ጎልያድ፣ ዓቢ፣ ዕቡይ፣ ትዕቢት። ስራሕካ ግሩም፣ ስራሕካ ግሩም፣ ስራሕካ ብሉጽ፣ ስራሕካ ናይ ስም እያ ክትፅውዐልኩም። ስለዚ ንስኹም ከመይ ጌርኩም ትገልፅዎ ድማ ንዓኹም ምልከት ማለት እዩ። ስም ክፅውዕ ኣነ? ስም ክፅውዕ እያ። ንስኻ ኣብዚ ኣንቢብኪ ካብዚ ሕጂ እስከ ዝፀናሕኪ ፍልይ ዝበለ ዓይነት ፀወታ እዩ። ጀምር። ክርስቶስ ኣብርሃም። እሞ ብሩኻት ኣብርሃም ኢልካ ብጣዕሚ ጎይታ ባርካ፣ ኤስ ሓወይ፣ ቀልጢፍካ መሊስካ። ኣነ እኳ ኣይተጸበኹን ነይረ መልሳ። ገለ ብዛዕባ ናይ ኣብርሃም ዝተረፈልኩም ወይ ድማ ክትብልዎ ትደልዩ ነገር ተለካ ንእሽተይ እስኪ። ያ ኣብርሃም ከምቲ መጽሓፍ ቅዱስ ዝብሎ ኣቦ እምነት እዩ። ምንጪ እምነት ድማ ሕጂ፣ ማስ እምነት ንኽርዳእካ ናይ ኣብርሃም ታሪክ ኣገዳሲ እዩ። ኣነ ብፍላይ፣ ንሓደ ኣምላኽ ዘይፈልጥ ሰብ እምነት ማዕረ ክንደይ ትርጉም እንታይ ምዃኑ ናይ ኣብርሃም ታሪክ ምስ ዝነግሮ ብቕልል ዝበለ ክርድኦ ይኽእል እዩ። ስለዚ ብፍላይ፣ ብዛዕባ ኣብርሃም፣ ጳውሎስ ክዛረብ ከሎ፣ ምማቱ ስግኡ ምማት ማህፀን ሳራ እንዳረኣየ ንምእማኑ ኣይደኸመን እዩ። ስለዚ፣ ኣብርሃም ማለት እምነት ማለት እዩ። ስራሕካ ግሩም፣ ስራሕካ ግሩም፣ ስራሕካ ብሉጽ፣ ስራሕካ ብሉጽ፣ ስራሕካ ግሩም። ንጉስ ዳዊት። ንጉስ ዳዊት። ዋው! ብጣዕሚ ጎይታ ባርኩም። ኣነ ከም ዝተጸበኹን ኣይተኻልኩምን ሓቂ። ኣብ ዘይትበላለጹ ኢኹም። እሞ ንዓኹም ክሓተኩም እየ ብዛዕባ ዳዊት። ዳዊት ክበሃል ከሎ እቲ ገለ ነገር ከም ዝተርፈልኩም ርዳእኒ እዩ። ስለዚ እንታይ ትብሉና? ብዛዕባ ዳዊት ቀንዲ ንፈልጦስ ዳዊትን ጎልያት እዩ። ኣብ ክንዲ ኣብ ነገራቱ ኣብ ሓይሉ ዝምክሕሲ ኣብ እግዚኣብሔር ከም ዝተመክሐ ንእሽተይ ክነሱስ ኣብ ቅድሚ ጎልያት ግን ጎልያት ክስዕር ዝገበረስ ብርግጽ ኣብ እግዚኣብሔር ትውክልቶ። ካልእ ነገር ድማ ኣብ ናቱ ሂስቶሪ ክንሪኦ ከለናስ ኣብ እግዚኣብሔር ሲ ኣብ ኩሉ ነገራት ይስብከል ነበረ። ማለት ናብ ዝኾነ ውግእ ናብ ዝኾነ ክሓልፍ ከሎስ ናብ እግዚኣብሔር ዝጥምት ዝነበረ ሰብ እዩ። እሱ ኸ ይምህረና። ናብ ዝኾነ ንሓልፎ ኣብ ዝኾነ ክንከይድ ከለና ዓብዪ ይኹን ንእሽተይ ሲ ኣብ ቅድሚ እግዚኣብሔር ክንከውን ማለት እዩ። ትውስኽዎ ነገር ኣሎ ድዩ? ካልእ ከዓ መብዛሕትኡ እኮ ኢና ትዕላሉ ግን ናይ ዳዊት ነገር ናይ ኣምልኾ ነገር ግን ዘይስተውዕለሉ ነገር ኣሎ። እንታይ እሱ ኣብ ቅድሚ ኣምላኽ ቀሊሉ እዩ ኣምሊኹ። ኣብ ሰዓት እዚ ድማ ብዙሕና ዘይንገብሮ ነገር ተሃልዩ እሱ እዩ። የማነ ጸጋም ንርኢ ኣብ ኣምልኾ ገለ። ወይ ተባረኪ። እዚኣ ኣገዳሲት እያ እዛ ምፀታ። ምክንያቱ ዋላ ሓደ ሓደ ግዜ ክንርኢ ከለና ሲ ከምዚ ዋላ ብዙሕ ሰብ ዝብሎ ማለት እዩ ስለዚ ዘለልካ ገለስ ከም ካልእ ነገር ዝርእይዎ ኣሎ። እዚ ግን ማለት ኣብ መፅሓፍ ቅዱስ ዝፀንሐና እዩ። ስለዚ ወይ ተባረክ ሻሎም ኣጣዋዕላ እስኪ። ኦ ኣምላኸይ ከምዚ ይብለካ ኩሉ ግዜ ስራኻ ፍሉጥ። ኢየሱስ ክርስቶስ ኣምላኽ። ኣምላኽ። እግዚኣብሔር። ሰማይ። ኣምልኾ፣ ወርሺፕ። መዝሙር። መዝሙር። መዝሙር ንስማዕ። ንስማዕ። መዝሙር ንስማዕ። ሓንሳእ። ነምልኽ፣ ነምልኽ፣ ንዘምር፣ ንዘምር። ነዕልል። ኣምልኾ፣ ነሸብሽብ። ነሸብሽብ። ንዘምር። መዝሙር ንስማዕ። ቸርች። መዝሙር። እግዚኣብሔር። መዝሙር ሰማዕ ኣለኹ፣ የምልኽ። ኣጆኺ። ቀጽሊ። መዝሙር። ኣምልኾ። ንስማዕ። ኣምልኾ ንስማዕ፣ መዝሙር ንስማዕ። ልበይ ብእግዚኣብሔር ይሕጎስ ኣሎ። ዋ። ንዝምር። ይሰማዕ ኣለኹ፣ መዝሙር ይሰማዕ ኣለኹ። ሰሚዐ፣ መዝሙር። ሓንሳብ። መዝሙር። ኣትሕዝዮም ዳኒ። ንስማዕ። መዝሙር ሰሚዐ። ሰሚዐ። መዝሙር ሰሚዐ ተሓጒሰ። መዝሙር ሰሚዐ ኣምሊኸ። ኣምለኽኩ። ዘሊለ። መዝሙር ሰሚዐ ዘሊለ። ኣምላኸይ። ስራኻ ፍሉጥ፣ ስራኻ ፍሉጥ፣ ስራኻ ፍሉጥ። ጀምር እየ ሰው። 12። 12 ነገድ። ዮሴፍ። ዮሴፍ። እስኪ ብዛዕባ ዮሴፍ፣ ሳሮን ሓፍተይ፣ ማለት ሲ፣ ዊን ካባኹም ዝኾነ፣ እንታይ ዮሴፍ ክበሃል ከሎስ ገለ ዝተረፈልኩም ወይ ድማ ክትብልዎ ትደልዩ ነገር ተሎ እስኪ ንእሽተይ ክብሉና። ዮሴፍ ማለት ፍቕሪ ዝተረድኦ፣ ከምዚ ኣነስ እንታይ ይቐንእ ካብ ናቱ ባህሪ ሲ ካብኣቶም ምስ መፁ ኣዊቦም እዩ። ናይ ኣምላኽ ፍቕሪ ዝተረድኦ መስለኒ። ስለዚ ፍቕሪ እየ ዝመሃር ካብ ናይ ዮሴፍ። ማለት ኣብዚ ግዜ እዚ ምሻሉ ዋላ ክትሪኦ ከለኻስ ኣነ ነይረ ተዝኸውን ኢልካ ትሓስቦ ምገበርናዮ ዶ ከምቲ ንሱ ዝገበረሉ ምሕረት ንኣሕዋቱ። ምሽ ብዙሕ ነገር እዩ ሓሊፉ፣ ጎይታ ረዲእዎ ከዓ ረኪቡ ማለት እዩ። So ኣጣቕዕሎም። ስራሕካ ግሩም፣ ስራሕካ ግሩም፣ ስራሕካ ብሉጽ፣ ስራሕካ ብሉጽ። መልኣኽ። ዮሃንስ። ማለት ዮሃንስ መጥምቕ ኢልክና እሞ እስኪ ማለት ብዛዕባኡ ትርእዮ ትደልዩ ነገር እንተሎ ወይ ድማ ገለ ነገር ዝተረፈልኩም እንተሎስ ብዛዕባኡ ገለ ክትዛረቡ ደስ ምበለኒ ነይሩ። ማለት ዋላ እቲ ናቱ ካራክተር ዝነበረ ንእሽተይ ነገር ብዛዕባ ማለት ትብዓቱ። ተባዕ፣ ተወፋይነቱ፣ ከምኡ ድማ ንክርስቶስ ዓቢ ምዃኑ ዘርኣየ። ምኽንያቱ ዕዮ ክርስቶስ ኣጸቢቑ ዝኸደ ሰብ እዩ ክብሎ ዝኽእል። ምኽንያቱ ማዕረ ክንደይ ብሉጽነት ወላ ብሓደ ግዜ ከጠምቖ እንከሎ ሲ ንስኻ ዲኻ ምስ በልዎ ሲ ኖ፣ ኣነ ብማይ የጥምቐኩም ኣለኹ። እቲ ድሕረይ ዝመጽእ ግን መንፈስ ቅዱስ ከጥምቐኩም ኢልዎ። ምኽንያቱ ዓቢ መስዋእትነት ዝኸፈለ ንክርስቶስ ኣብዛ ዓለም ዝመስከረሉ ሰብ ገይረ ዝገልጾ። ሓንቲ ነገር ብዛዕባኡ ከዓ ደስ ዝብለካ ሲ ብርግጽ ትሕትንኡ ኣብ ልዕሊኡ ከዓኒ ብዙሕ ነገር ሲሎሞ ነይሮም እዮም። ከምዚ ዲኻ፣ ከምዚ ዲኻ፣ ከምዚ ዲኻ። ንሱ ድማ ናብ ትዕቢት እዩ ዝመርሓካ ነው። ስለ እቲ ካልእ ሰብ ዝርእየካ ብፍላይ ዝብለካ ነገራት ሲ ናብ ትዕቢት እዩ ዝመርሕ። ንሱ ግን እዚ ኩሉ ቃላት ክነሱስ ኣብ ትሕትና ምዃኑ ኣእጋርካ ዋላስ ክፈትሕ ዘይብቑዕ ክሳብ ዝብሎ ዝኾነስ ትሕትና ካብኡስ ብጣዕሚ ትማሃር ማለት እዩ። ስራኻ ግሩም፣ ስራኻ ግሩም።